ኤሪፈስት ኣለና፣ day 2 ምስ my boy ሄኒ። ከመይ ኣለኹም? ደሓን ዶ ኣለኹም? ሎሚ ከ day 2 እዩ፣ ንጅምሮ ኣለና። ያ፣ ክንጅምሮ ኢና፣ ኩሉ ክነርእየኩም ኢና፣ ክነዛውረኩም ኢና፣ ሕቶ ክንሓት ኢና ንሰባት፣ ኢንተርቪው ክንገብረኩም ኢና፣ ክንገብሮም ኢና፣ ምስ ደቂ ዓድና ክንዕልል ኢና፣ ኩሉ። እዋ፣ ምስ ዝተፈላለየ ጓይላ ኸዓ ክነርእየኩም ኢና። ትማሊ ምስ ሄለን መለስ ሳዕሲዕና ርኢኹም ኢኹም፣ ገለ ዓይነት ሳዕሳዒ። We're gonna bring you guys maybe Tiffany Haddish too. ቲፍኒ ሓድሽ ክነርእየኩም ኢና። Surprise. ኩሉ። ያ፣ stay tuned. Let's get it. Let's go. Follow us. ሰላም፣ መን ክብል? ናድያ። ሜሮን። ደሓን ዶ፣ መን ክብል? ቤቲ። መጀመርታ ናትኪ ፌቨሪት መግቢ ናይ ኤርትራ እንታይ እያ? ጥብሲ። ስለምንታይ? ስጋ ስለ ዝፈቱ። ኣረ፣ ኣረ፣ ስጋ ጥብሲ። ኣራይ፣ and then ካልኣይቲ ሕቶ፣ ፌቨሪት ኮሜድያን ናይ ኤርትራ? ማይናስ። ዮናስ ማይናስ፣ ኣረ፣ ገለ ዓይነት። ናትኪ ፌቨሪት ኤርትራ ከተማ? ኣስመራ። ኣስመራ፣ ጓል ኣስመራ። ሰሚዕኩም ኣሎ፣ ገለ ዓይነት። ኣብ ኤርትራ ትፈትያ ከተማ? እወ፣ ኣነ ትፈቱ ከተማ። እንታይ ከተማ? ናይቲ ከተማ። ናተይ እዋ። ትፈቱ ከተማ ኣስመራ and ዓዲ ቀይሕ። ዓዲ ቀይሕ፣ ኦኬ፣ ያ፣ ጥቓ ኣስመራ ሰገነይቲ። ዓዲ ቀይሕ። ኦኬ፣ ካልኣይቲ ሕቶ። ናትኪ ፌቨሪት መግቢ እንታይ እዩ? እንጀራ። ስለምንታይ? እንጀራ ጥዑም እዩ። እንጀራ ናይ ጽቡቕ እዩ። ያ፣ ሰሚዕኩም ኣሎ። እንጀራ ምስ ኩሉ እዩ ዝኸይድ። All day, all day. ትፈትዮ ደራፋይ ኣብ ኤርትራ? Or comedian? ናተይ ፌቨሪት ኮሜድያን ዴቪድ ኢዮብ፣ ናተይ ካዝን ፍቅሪ እሳ ትፈቱ ዴቪድ ኢዮብ። መልእኽቲ ንኤርትራ፣ you have any message for Eritreans? In Tigrinya or English? My message to Eritrea is to always work hard 'cause I feel like we're gonna be a better country, and I feel like we're going to be, if we work hard enough, we're gonna be, like, the best country. Period to that. Yes, yes, I like that. Clock it. ኣነ ምስ መን ኣለኹ? ዮናስ። ዮናስ መን? በርሀ። ናይ ኤርትራ ፌቨሪት ከተማኻ እንታይ እያ? መንደፈራ። መንደፈራ፣ ሕራይ። ኦኬ፣ ናይ ኤርትራ ፌቨሪት መግቢ ናትካ እንታይ እያ? ፋታ፣ actually. ፋታ፣ ሕራይ። ሕራይ፣ ላስት ኮሽን፣ እዚኣ ብርትዕቲ እያ ሕቶ። እዚኣ ስኻ እውን ኮሜድያን ስለ ዝኾንካ፣ ትፈትዎ ናይ ኤርትራ ኮሜድያን መን እዩ እስከ? ሱዚ ዚኖ። ሱዚ ኒኖ። ኦኬ፣ ገለ ዓይነት፣ ገለ ዓይነት። ናትካ ፌቨሪት ካልኣይ ኤርትራን ኮሜድያን መን እዩ? ዮናስ። ዮናስ! ገለ ዓይነት። Thank you፣ ሓወይ። Favorite Eritrean food? ደሮ። ጥብስ። Favorite Eritrean singer? ኤልሳ ኪዳነ። ሄለን መለስ and ኣብርሃም ኣፈወርቂ። Yeah, I like that. Abraham Afewerki, number one. Favorite Eritrean comedian? I don't know. What? I don't know. ቲፍኒ ሓድሽ። ዓወት ንሓፋሽ። ዓወት ንሓፋሽ። በቃ። በቃ። ሰላም፣ ሰላም፣ ደሓን ዶ? መን ክብል? ዮሳን። መን እዩ ናይ ኤርትራዊ ፌቨሪት ኮሜዲ ትፈትውዮ? ሱዚኒኖ or ማይናስ። ናትኪ ፌቨሪት መግቢ ናይ ኤርትራ እንታይ እያ? I'll say ጻዕዳ ጸብሒ። ጻዕዳ ጸብሒ፣ ኦኬ። ናይ ኤርትራ ከተማ ትፈትውያ ዓይነት ከተማ እያ? I'll say ኣስመራ። ሰሚዕኩም ኣለኹም፣ ጓል ኣስመራ። ጓል ኣስመራ። ምስ መን ኣለና? ኢዮብ፣ መላሄር፣ ሰሲና፣ ኤፍሮም፣ ሽሮ። ሽሮ፣ ናትኪ ኸ? ደርሆ። ደርሆ። ጸብሒ። ጸብሒ። ዓደስ። ዓደስ። ናትኻ ትፈትዎ ኮሜድያን ናይ ኤርትራ መን እዩ? ኣክተር፣ ኮሜድያን። ዮናስ ማይናስ። ዮናስ። ዮናስ ማይናስ። ዮናስ ማይናስ። ኦኬ። ዮናስ። ዮናስ ማይናስ። ዮናስ ማይናስ። ዮናስ። ሰላም፣ ሰላም፣ መን ክብል? ኣነ ሚልዮን ኣፈወርቂ ይበሃል። ናትካ ፌቨሪት መግቢ እንታይ እያ? ቧ፣ መግቢ ናይ ዓድና እኮ ብጣዕሚ ጥዑም እዩ፣ ግን ክመርጽ ተደለ ደርሆ፣ ደርሆ ፈትየ። እንታይ ዓይነት ደርሆ ተበልካ? እንታይ ዓይነት? ደርሆ ቁልዋ ገለ ምሽ ኣለካ? ቁልዋ። ቁልቁልዋ ኣቢልካ ገለ ጣዕ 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 ተብልካ፣ ጸሊም ኣሎ፣ ጻዕዳ ኣሎ፣ ኩሉ ነገር ምሽ ኣለካ? ኦኬ። ደስ ዝብለካ እዩ። ኦኬ፣ ገለ ዓይነት። ኣራይ፣ ናትካ ፌቨሪት ደረፍቲ ናይ ኤርትራ መን እየ? ኣነ ናተይ፣ ኣመይ፣ ኣብርሃም ኣፈወርቂ። ኦኬ፣ ኣብርሃም ኣፈወርቂ። ናተይ ወላ? ኣብርሃም ኣፈወርቂ ብጣዕሚ ምሽ ኣለካ፣ እቲ ክደርስ ከሎ፣ ኩሉ ነገር፣ ናይ ዓድና ክደርፍ ከሎ ትርጉም ኣለዎ። ገለ ዓይነት። ከምኡ ደርፍ ክሳብ ሕጂ የለን። ልብኻ ይትንክፈካ ናይ ኣብርሃም ኣፈወርቂ። ልብኻ ናይ ፍቕሪ ድዩ፣ ናይ ሃገርካ ድዩ፣ ናይ ኩሉ ነገር ብጣዕሚ ከምኡ ዓይነት ድግፍ፣ ደርፊ ይደርፍ። ኮይስ፣ ኮይስ፣ ኮይስ። ሕራይ፣ ሕጂ መጠረሻ ሕቶ። ኣዎ። ናትካ ፌቨሪት ከተማ እንታይ ኣብ ኤርትራ ዘላ? እምበኣር ኣነ ወዲ ኣስመራ እየ፣ ግን ትራቨሎ ተወሊደ፣ ግን ማይ ተመናይ። ማይ ተመናይ፣ ወዲ ማይ ተመናይ ኢና። ኦኬ። ንኹሉ ዓለም ደቂ ሃገረይ ዮሃና እብል ኣለኹ። ካብ ኩሉ፣ ካብ ኩሉ፣ ካብ ኩሉ ዓዲ ዘለኹም፣ ካብ ዲሲ ዲኹም፣ ካብ ነቫዳ ዲኹም፣ ካብ ኩሉ ካሊፎርኒያ ዲኹም፣ ዮሃና፣ ርሑስ ኣውደ ዓመት። You know, we having a good time. You know, it's a family event, you know. ገለ ዓይነት። Celebrating. EriFest 2025። ሰላም ሰላም፣ መን ክብል? ዮሃንስ ሓርሽ። ናትካ ፌቨሪት መግቢ ናይ ኤርትራ እንታይ እያ? ጥብሲ። ናትካ ፌቨሪት ደራፋይ ናይ ኤርትራ መን እዩ? Ooh, that's a hard one. I'm gonna have to go with Abraham Afwerki. ኩሎም ኣብርሃም ኣፈወርቂ እዮም ዝብሉ ዘለዉ ፈስቲቫል። ሓራይ፣ መጨረሻ፣ ናትካ ፌቨሪት ከተማ ኣብ ኤርትራ ዘላ መን እያ? Ooh, this one's also hard because my mom's side is from Asmara, Kahota. You know, my dad's side is from Mbadero. But I'm gonna have to say Mbadero. ባደሮ፣ ሓራይ። ንህዝቢ ኤርትራ እንታይ መልእኽቲ ኣለካ? ፍቕርን ሰላምን እሱ እዩ ደከይደና፣ ደዕብየና እሱ እዩ። ንፋቐር፣ ንከባበር፣ ብሓንሳብ ክንዓቢ ተኾይና እሱ እዩ ደልየና። ገለ ዓይነት። Who I'm here with? Kebron, Baruch, Issei, Kabel, Senai. What's your favorite food? እንጀራ። ዋ፣ እንጀራ ጥራይ? ዋ። ክትፎ። ዋ። ሽሮ። ጥብስ። ዓደስ። Oh, no, no, ክትፎ፣ ክትፎ፣ ክትፎ። ክትፎ? እወ፣ እወ። ናትኩም ፌቨሪት ኤሪትሪያን ኮሜዲያን መን እዩ? Super Jabbar. He's the best. He's the best out of all of them. Best, Number one. Best. Number one in the whole world. Best, best. I'm not a comedian, but okay, I'll take it. All right, who's your favorite singer, Eritrean singer? ሰልዲ ገንዘብ። ሰልዲ ገንዘብ። ሰልዲ ገንዘብ, yeah. ወዲ ኤሪትራ። Nipsey Hussle. Nipsey Hussle? Yeah, Nipsey Hussle. Nipsey Hussle. Okay, all right. One message to the people of Eritrea in Tigrinya. Be proud from where you're from. In Tigrinya. Oh. What? In English, say it in English. Okay, English, go ahead. Oh, be proud from where you're from. You should be happy that you're Eritrean. And yeah. Oh, we all love you. Stay one of a kind. Yeah. Never give up. Doesn't matter how much money you have. Never give up. ናትኩም culture ኣይትረስዕዎ። Yeah, that's it. ሰሚዕኹም ኣለኹም፣ ናትኩም culture ኣይትረስዕዎ። ገለ ዓይነት። Thank you guys. መን ክብል? ወዲ ሰውራ። ትፈትዋ ከተማ ናይ ኤርትራ መን ትበሃል? ኩለን ከተማታት ፈትወን እንድየ ናይ ኤርትራ። ካብኡ ናብኡ እታ ርእሲ ከተማ ኣስመራ። ብዘይካ የማነ ባርያ፣ ብዘይካ ኣብርሃም ኣፈወርቂ ናትካ ፌቨሪት ደራፋይ መን እዩ? ኣዋይ። ቀዳማይ የማነ ባርያ እንድዩ፣ ግን ደሓን ካብኡ ወፅየ ተደኣ ኮይኑ ወዲ ትኹል፣ መልኣከ። እታ ትፈትዋ ናይ ኤርትራ ምግቢ? እታ ትፈትዋ ካብ ኤርትራ ምግብታት? ኦኬ። Definitely ዓደስ። ዓደስ። I love ዓደስ። ገለ ዓይነት። መልእኽቲ ንኤርትራውያን ብፍላይ ኣብ ሙሉእ ዓለም ዘለዉ፣ ብፍላይ ካብ ሰሜን ኣሜሪካ ዘለዉ፣ እንቋዕ ናብዚ መበል 31 ዓመት ናይ ፌስቲቫል ኣብቅዓና። I hope next year ኩሉ ሰብ ሓቢሩ ናብዚ ናይ ፌስቲቫል ክመጽእ፣ ከምዚታት ዓይነት መደባት ከዓ ከተቕርቡ፣ ሽዑ ደድስምዖ ሰብ ከምዚ እናገበርና ከዓ እቲ ናይ ሶሻል ሜድያ ክነዕብዮ ከዓ ደስ ይብለኒ። So ብሓፈሻ ግን ኣብ መላእ ዓለም ዝርከብ ህዝቢ ኤርትራ ሰላም ክብሎ እደሊ። ገለ ዓይነት። ሰላም ሰላም፣ መን ክብል? Heaven. Heaven. ትፈትውያ ከተማ ናይ ኤርትራ ናትክ እንታይ እያ? ሕጂ ኣብ ኤርትራ ግዜ ወሲድና፣ I wasn't there for so long. Okay. ግን ክብል ኣስመራ። ኣስመራ ፍሉጥ እያ። ጓል ኣስመራ ኢኺ? No. ባጽዕ። ጓል ባጽዕ። ወይ ባጽዕ ዘይብል። ባጽዕ እምበር። ባጽዕ is my favorite. ዋ። ኣራይ፣ መንዶ ኣቕሪብኪ? ካልኣይ ሕቶ፣ ኣራይ። ናትኪ ፌቨሪት መግቢ ናይ ኤርትራ እንታይ እያ? እዛ ደርሆ። ደርሆ። ካብ ደርሆ ምሸት፣ ንግሆ for breakfast, lunch, dinner. I like that. ትኽእልዮ ዲኺ ሰሪሕኪ ደርሆ? ሓንቲ መዓልቲ፣ one day። ሓንቲ መዓልቲ ክፈልጣ እየ። One day. ሳልሰይቲ ሕቶ። እታ ሳልሰይቲ ሕቶ ኸዓ፣ እታ ትፈትውያ ናይ ኤርትራን ኣርት፣ ናይ ኤርትራ ኣርቲስት፣ ደራፋይ፣ ሶሪ። ናይ ኤርትራ ትፈትውዮ ኣርቲስት? ቶማስ ኣላዛር። ሓንቲ ደረፊ እስኪ ናቱ። ዋይ። ቆሎ እስከ ፈትኒ። ውይ። ዋይ፣ ስማ፣ ኣይፈልጥኩን። መልእኽቲ ናይ ኤርትራ እንታይ ኣለኪ? What does that mean? Like, message to the Eritreans. እስኹም ኣብዚ ዓዲ ዝተወለድኩም ካብ ኣሜሪካ ትምህርቲ ወስዱ፣ get the skills፣ ደሓር ናብ ዓድኹም ውሰድዎ። የቕንለይ። ሰላም ሰላም፣ መን ክብል? ሄርሞን። Hello፣ መን ክብል? ደሊና። ናትኪ ፌቨሪት መግቢ እንታይ እያ? ደርሆ። ናትክስ? ናተይ ኸ ኣልጫ፣ ደርሆ and እንጀራ ፍትፍት። ኣብ ኤርትራ ናትኪ ፌቨሪት ከተማ እንታይ እያ? ኣስመራን ከረን። እስኽስ? ኣነ ኸማን ኣስመራ። ደቂ ኣስመራ፣ ኦኬ፣ ኣስመራ። ቦይስ። ናትክን ፌቨሪት ደራፋይ ናይ ኤርትራ ብዘይካ የማነ ባርያ ብዘይካ ኣብርሃም ኣፈወርቂ። ወዲ ተካቦ። ኦኬ። ናትክስ? ኮሜድያን ክብል ይኽእል? እወ፣ ወይ ኮሜድያን። ኦኬ፣ ሱዚኒኖ። ሱዚኒኖ in the building. ናትክን መሰጅ ንኤርትራውያን እንታይ እዩ? ነፈትወኩም ኢና፣ ጽቡቕ ኢና፣ እቲ ባሕሪ ንፈትዎ ኢና። Period. ኤርትራውያን ዝበለጽና ካብ ዓለም። That's it. You guys heard it, period. Period. ንፈትወኩም ኢና። ናትክን ፌቨሪት መግቢ እንታይ እዩ? ሽሮ። ሽሮ። ጸብሒ ደርሆ። ጸብሒ ደርሆ፣ ሓራይ። ናትኪ ፌቨሪት ደረፍቲ ናይ ኤርትራ መን እዩ? ብዘይካ የማነ ባርያ፣ ብዘይካ ኣብርሃም ኣፈወርቂ። ሄለን መለስ። ኤልሳ ኪዳነ። ኤልሳ ኪዳነ፣ ሓራይ፣ ገለ ዓይነት። ሄለን መለስ፣ ኤልሳ ኪዳነ ኣብዚ ፌስቲቫል ኣለዋ ከዓኒ። ናትክን ፌቨሪት ከተማ ኣብ ኤርትራ እንታይ እያ? ኣስመራ። ስለምንታይ? It's beautiful. Yeah. The best. ባጽዕ። ባጽዕ። It's ስለምንታይ? warm. It's warm and it's beautiful. You meet people from all around too. ሰላም ሰላም፣ መን ክብል? ሰምሃር። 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 ኦኬ። ናትኪ ፌቨሪት መግቢ ናይ ኤርትራ እንታይ እያ? I would say ቅጫ ፍትፍት። Yeah, ቅጫ ፍትፍት። ምስ ርጎ? ቁርሲ። ምስ ርጎ። ገለ ዓይነት። ደርሆ። ኦኬ። ኤርትራ ናትካ ፌቨሪት ከተማ እንታይ እያ? ኣስመራ። ኣስመራ። ናይ ኤርትራ ብምሉእ ምግቢ ትፈትዎ ምግቢ እንታይ እያ? ትፈትዎ ምግቢ ናይ ኤርትራ ምግቢ? ጥብሲ፣ ጥብሲ ትኮን ኣላ፣ ጻዕዳ ጥብሲ። መን እዩ ፌቨሪት ደራፋይ ናይ ኤርትራ? It's gotta be ናሆም መስተ። ናሆም መስተ፣ I like that. I like ኣነ ዋላ ይፈልጦ እየ፣ ግን ሎማዓንቲ ፈልጦ። ኣብርሃም ኣፈወርቂ ኸ። ኣብርሃም ኣፈወርቂ number one. Wow, that's a legend, legend. የማነ ባርያ ናይ ሕማመይ። የማነ ባርያ። የማነ ባርያ ቲሸርት መሊሱ ከሎ ሲ እንታይ ድዩ? ናይ ክልቲኦም ማዕረ እዮም ንዓይ። ማዕረ እዮም። የማነ ባርያም ክልቲኦም። ኣብርሃም ኣፈወርቂ። ፌቨሪት ደራፋይ መን እዩ? ብዘይካ ኣብርሃም ኣፈወርቂ፣ ብዘይካ የማነ ባርያ። Oh my gosh. Okay, so without him, መን እዩ ዝበሃል? ኣይትግደፍኒ። መን? ሳሚ ብርሃነ። ሳሚ ብርሃነ? ሳሚ ብርሃነ። ኦኬ። ኣብርሃም ኣፈወርቂ። መለስ። ሄለን፣ ኤልሳ ኪዳነ፣ ኤልሳ ኪዳነ፣ ኤልሳ። Name one ኤልሳ ኪዳነ song. ቤሎ፣ ቤሎ። ሓመልማሎ። Okay, all right. Last question. ናትክን ፌቨሪት ከተማ ኣብ ኤርትራ እንታይ እያ? ኣስመራ። ኣስመራ። ደቂ ኣስመራ፣ ጓል ኣስመራ። ንኤርትራውያን እንቋዕ ኣብዚ ኣብጽሓና 51 ፌስቲቫል ምሽ። ኣብዚ ኸኣኒ እዚኣ ንእሽተይ ናይ ትግርኛ መጽሓፍ ዝጸሓፍክዋ ናይ ትግርኛ ንቆልዑ ትምህር እያ። Exploring with ሰላም and ሰናይ ትበሃል። ኣብ ኣማዞን ኣላ። ንቆልዑ መምሃሪ ናይ ስድራ ቤት ናይ ፍቕሪ ዘለዎም ምስ ደቆም እናተማሃሩ ትግርኛ፣ like፣ ኣልፋበት ኣለዋ፣ እታ ሰሜራ ሰሜራ ደርፊ ኣላታ። So፣ ንመጀመርያ ቆልዑ ትግርኛ ክመሃሩ ኣብ ኣሜሪካ ዘለዉ ጽቡቕ መጽሓፍ እያ። ገለ ዓይነት ኣማዞን ከይድኩም ግዝዋ። እዚኣ መጽሓፍ ናይ ቆልዑት እያ። Good educational እያ። I really like it actually. This is the best book right there. Yeah, you guys buy it.